سلام كبرات تخاتلتي سينما سمرة كمي تصنعكم ماتشم اب كل شنخاتكم متشت كتلو نايوترو تمنيتنايو بخلو نغربلكم زلنا مدباتنا حقوسات كتكونو انا تمننا كم توترو نعاقم نمزناين حبريتا نمتحلافن ان تعرو حجون نعاقم يبك عزبلنايو حدي زعبا حيزنا دب خيلناكم لنا قدم مجمارنا كن حدراكم لايك شير سبسكرايب بمقبار كتتبابعونان حدشو كبتصحكم دما ናይ መዘኻኸር ቃጭል ጭርከተ ብሉን እናተላበና ስንቅና ሞራልያሞ ምትባዕኩም ኣይፈለየና ንብል ንሕጂ ድማ ታሪኽ ህይወት ሓደ ካብቶም ኣብ ዓውዲ ስነ ጥበብ ልዑል ክብርን ዝናን ዘለዎ ካብ ህፃንነቱ ውሩይ ስነ ጥበባዊ ሃገርና ዝኾነ ናትናኤል ሰሎሞን ቦቲ ወይ ቴኖ ዝድስስ መደቢና ሒዝናልኩም መፂና ዘለና ክሳብ ፍጻመ ብጽሞና ክትከታተሉና እናዓደምኩ ናብቲ መደብ የስክረኩም ሰናይ ምክትታል ኣብ ተዋስኦ ምምሕያሽ የለን እቲ ዝበለጸ ተዋስኦ ናይ ካልእ ሰብ ባህሪ ሒዝካ ምውሳእ እዩ ተዋስኦ መወዳእታ ዘይብሉ ናይ ምዕዛብን ምምሃርን ጉዕዞ እዩ ናትናኤል ሰሎሞን ሓደ ካብቶም ህቡባት ኤርትራውያን ተዋሳእቲ እዩ ካብ ንእስነት እዩ ናብ ተዋስኦ ዓለም ኣትዩ ኣብ ዝተፈላለየ ዓይነት ተዋስኦ ገጸ ባህሪ ሒዙ ክዋሳእ ጀሚሩ ኣብ ድራማታት ፊልምታት ውሑድ ኮሜድታት እናተዋስአ ዓቕሙ ኣዕብዩ ናትናኤል ኣብ ዝቑርብ ዓመታት ምስ ህቡብ ኮሜድያን ሃገርና ማይናስ ከምቴኖ ኮይኑ ዝተዋስኣ ብልጽቲ ኮሜዲ ንናትናኤልን ቦትን ዝብላ ስሙን ሳጉኡን ኣሲሳ ብቴኖ ከም ዝጽዋዕ ጌራያ እዚ ኣዛናይ ሓያል ናይ ሙሳእ ስምዒት ዘለዎ መንእሰይ ናትናኤል ኣባል ጉጅለ ባህሊ ሓይልታት ምክልኻል ኤርትራ ኮይኑ ብድሕሪ ካሜራ እውን ከም ተሓጋጋዚ ኣላይ ኮይኑ ይሰርሕ እዩ ናትናኤል ኣብ 1988 ኣብ ኣዲስ ኣበባ ኢትዮጵያ እዩ ተወሊዱ ዓብዩ ናይ ቁልዕነቱ ዕድመ እውን ኣቡዩ ኣሕሊፍዎ ኣብቲ ግዜቲ ትምህርቲ ጀሚሩ ምስ ኩሎም ኣባላት ስድራ ቤቱ ኣብ ምዉቕ ፍቕርን ከሎ ድማ ኣብ መንጎ ኤርትራን ኢትዮጵያን ኩናት ምጀመረ መንግስቲ ኢትዮጵያ ኣብ ውሽጢ ኢትዮጵያ ዝነበሩ ኤርትራውያን ክሰጎም ከሎ ናትናኤል ወዲ 8 ዓመት ነይሩ ከም ኩሎም ስድራ ቤታት ከዓ ስድራና እውን ተመቓቒሎም ናትናኤል ብዛዕባቲ ናይ ሽዑ ፍጻመ ከዓ ብኸምዚ ይገልጽ ሓደ መዓልቲ ወተሃደራት ናብ ገዛና መጺኦም ኣነን ኣደይን ከዓ ጸኒሕናዮም ካብ ሕቕፎደይ መንጢሎም ከዓ ኣብ መኪና ሰቒሎሙኒ ከም ዝዝከረኒ ብድሕሪዚ ብዙሓት ኤርትራውያን ኣብ ዘለውዎ ኣብ ሓደ ዓብ መኻዚኖ ኣእትየሙኒ ካብ ኢትዮጵያ ከዓ ናብታ ውሕድ ኣፍልጦ ዝነበረኒ ኤርትራ ብግፍዒ ሰጊጎምና ኣብ ኤርትራ ምስ በጻሕና ከዓ በቶም ንዓይ ዝመስሉ ህዝቢ ድሙቕ ኣቀባብላ ተገይርልና ጽቡቕ ገይረ ብዘይፈልጦ ቋንቋ እውን ይዛረቡ ነይሮም እዞም ህዝቢ ኣዝዮም ጥዑማት ነይሮም ዋላ እኳ እንተደንጸወንን እንተ ኣገረመንን ተዓቂበ ግን ድሕሪ ግዜ ከዓ በይነይ ከም ዝተረፍኩ ኣረጋጊጸ ሰባት መጺኦም ንኣባላት ስድራ ቤቶም ኣለልዮም ገዝኦም ይወስድዎም ነይሮም ንዓይ ግን ዋላ ሓደ ሰብ ኣይነበረንን ብድሕሪ እዚ ከዓ ናብ ኣሕዳርቲ ቤት ትምህርቲ ደንበስኮ ከይደ ቀዋሚ ቤተይ ኮይኑ ከዓ ነዊሕ ተቐሚጠ ይጭነቕ እውን ነይረ እቶም ዝተረፉ ኣባላት ስድራይ ምስ ተሰጉ ከዓ ብዛዕባ ይሰሚዖም ኣብ መወዳእታ ከዓ ምስኦም ክራኸብ በቂዐ ሽዑ ትምህርቲ ጀሚረ ቋንቋ ትግርኛን ማሕበራዊ ህይወትን ንኽመሃር ናይ ትግርኛ መምህረይ ዝነበረ ካብ ኣካዳምያዊ ትምህርቲ ወጻኢ ኣብ ዝግበር ንጥፈታት ቤት ትምህርቲ ክሳተፍ ሓበረኒ ኣብ
ናይ ድራማ ጉጅለ ኣትየ ፈትየውን ምክንያቱ እቲ እንኮ ኣነ ዝምዕብለሉ መንገዲ ንሱ ስለ ዝነበረ ኣብ ቤት ትምህርቲ ልሙድ ነገር ኢና ንመሃር ነርና ኣብ ናይ ድራማ ጉጅለና ግን ምስ ዘይተጨበጠ ስለ ኣእምሮ ኢና ጥበብ ንሰርሕ ጥበብ ከዓ ንግዜና እዩ ዝውክል ግዜና ከዓ ናይ ኩናት ግዜ ነይሩ ስለ ዝኾነ ዝበዝሕ ካብቲ እነዳልዎ ዝነበርና ንኣሽቱ ድራማታት ንሓሳባትና ፍርሕና ብሓፈሻ ከዓ ኣብ ከባቢና ዘጋጥም ነገራት እዩ ነይሩ ኣብዚ ግዜ እዚ ከዓ ቀዳማይ ኣብ ተዋስኦ ዝገበርክዎ ስጉምቲ ኣዕሩኽ ምፍጣር ዘይኮነ ነቲ ኩነታት ምርዳእ እዩ ዝነበረ ካብዚ ንድሓር ተዋስኦ ቀዳማይ ናይ መጽናዕቲ ናይ ምርዳእ ናይ ምግላጽ መሳርሒ እዩ ኮይኑ ምስ ብዙሓት ሰባት ክላለ ጀሚረ ከም ተዋሳኣይ እውን ክዓቢ ክኢለ ብድሕሪኡ ካብ ናይ ቤት ትምህርቲ ናይ ድራማ ጉጅለ ከዓ ናብ ናይ ሃማቴ ጉጅለ ተሰጋጊረ ተዋሳእቲ ምስኦም ክሰርሕ ዝብህግዎ ህቡብ ሰብ ኮይነ መርበባተይን ድሌተይን ሰፊሑ ይርከብ ኣሎ ናትናኤል ብዛዕባ እቲ ዘዕበዮን ካብ ህፃንነቱ ምስኡ ዝዓበየ ጥበብ ክዛረብ እንከሎ ድማ ብኸምዚ እዩ ዝገልጽ ምውሳእ ኣዝዩ ባህ ዝብለንን ዘዛንየንን ዝምስጠንን ልዕሊ እዚ ዝብሎ ዘለኹ እዩ ተዋስኦ ንዓይ ብኸምኡ ከኣየ ቀጻልን ብዘይ ዕረፍትን ሓድሽ ገጸ ባህሪ ሒዘ ዝቕጽል ንተዋስኦ ካብ ንእስነተየ ጀሚረዮ ኣብዚ ሞያ ንኽበስል ከዓ ሓጊዝኒ እዩ ቴኖ ናይ ኮሜዲ ገጸ ባህሪ እዩ ቅድሚ 6 ዓመት ኣብ ወዲ ሹቕ እትብል ተኸታታሊት ኮሜዲ ዝተዋሳእኽዎ ወዲ ሹቕ እትብል ኣርእስቲ ከዓ ነቲ ኣብ ሹቕ ዝዓበየ ኩሉ ዝፈልጥ እዩ ዝብል ዘረባ ዝውክል እዩ ኮሜዲና ከዓ ኣንጻር መልእኽቲ እዩ ዘለዎ ወዲ ሹቕ ኣብ ውሽጢ ሃገርን ወፃእን ብህዝቢ ተፈታዊት እያ ብተመሳሳሊ ከዓ እቲ ቴኖ ኮይነ ዝተዋሳእኽዎ ገጸ ባህሪ ጽቡቕ ተቐባልነት ረኺበሉ እየ ብኸምዚ ምኽንያት ከዓ እታ ቴኖ እትብል ሳጓ ንስመይ ኣሲሳታ ኣነ ከዓ ቴኖ በሃል ቴኖ ዝዓርኬኻ ባጡ በሃል ባጡ ቴኖም ባጡን ትበሃሉ ክልተ ተኽትንፋስ ዕሩኽ ቀጽሉ ቴኖም ባጡን ሕጂ እንታይ መስለካ ሰማዓርኬ ብድሕሪኡ ኣብ ዝተፈላለየ ፊቸር ፊልም ክሰርሕ ጀሚረ ሓንቲ ካብን ከዓ ኣብዚ ግዜ እዚ ኣብ ኤሪቲቪ ትፍኖ ዘላ ጆርጆያ ግን እቲ ዘገርም ንኹሉ ዝተላበስክዎ ገጸ ባህሪ ቴኖ ዓብሊላቶያ ናትናኤል ካብ ድራማን ፊቸር ፊልምን ኣብ ኮሜዲ ዝያዳ ከም ዘድምዒ ዝገልጽ እዚ ይኹን እምበር ዓቕሙ ኣብ ሓደ ዓይነት ኮሜዲ ጥራይ ዝተሓፅረ ኣይኮነን ከም ተዋሳኣይ ኮይኑ ጀሚሩ ኮሜዲ ከዓ ንእግረ መንገዱ ዝጀመረ እዩ ኣብ ሓደ ዓይነት ተዋስኦ ጥራይ ክሕፀር ዘይደሊ ናትናኤል ኣብ ክንድኡ ዝተፈላለየ ዓይነት ተዋስኦ እናሰርሐ ዓቕሙ ከማዕብል እዩ ወትሩ ዝፅዕር ናትናኤል ካብ ኮሜዲ ወፃኢ እንታይ ዓይነት ገጸ ባህሪ ሒዝካ ክትዋሳ ትደሊ ተባሂሉ ምስ ተሓተተ ቴኖ ኣብዚ ሕጂ ኣብ ኤሪቲቪ ትፍኖ ዘላ ተኸታታሊት ፊልም ጀርጆ ሒዝየ ዘለኹ ገጸ ባህሪ እቲ ዝፈትዎ ገጸ ባህሪ እዩ ኣብ መተዓቢተይ እትብል ፊልም ተላቢሰ ዝተዋሳእኽዎ ገጸ ባህሪ ሓደ ካብቲ ዝፈትዎ እዩ ብተወሳኺ መትከል ናይ ገበን ፊልም እያ እታ ፊልም ብዛዕባ ኣብ ስግረዶብ ዘጋጥም ገበን ናይ ኣስከርትያ ተዘንቱ እቲ ኣብዛ ፊልም ከም ሱዳናዊ ኣስካራይ ኮይነ ዝተዋሳእኽዎ ገጸ ባህሪ ከዓ ካብ ተዘካሪ ገጸ ባህሪ እዩ እዚ ማለት ግን ነቲ ካልእ ዝተላበስክዎ ገጸ ባህሪ ኣይፈትዎን እየ ኣየስምዕን እዩ ንኹሉ ይፈትዎ እየ ኣብ መንጎ ተዋሳእቲ ግን ሓደ ናይ ሓባር እምነት ኣሎ እዚ ከዓ ተዋሳኣይ ንገጸ ባህሪ ባዕሊ እዩ ዝሃንጾ ዝብል እዩ ምዝ ግን ኣይሰማማዕን እየ ከም ተዋሳኣይ ንኣቐዲሙ ዝነበረ እየ ዝላበስ ንሓደ ገጸ ባህሪ ናብ ናተይ ትርጓመ እናምጻኹ ክላበሶ ይጽዕር እየ ስለዚ ኸኣየ ንኹሎም ዝተላበስክዎም ገጸ ባህሪ ዝፈትዎም ስለ ዝሐጉሰኒ ጥራይ ኣይኮነን ወይ እውን ብዕውት መንገዲ ናብ ህዝቢ ስለ ዘብጽሑ እውን ኣይኮነን እንታይ ደኣ ኣብ ተዋስኦ ናይ ዝተፈላለየ ሰብ ገጸ ባህሪ ምልባስ ደስ ዝብለኒ ዝተሓተትክዎ ክምልስ ግን ከም ተዋሳኣይ ሞያይ ብጣዕሚ እየ ዝፈትዎ ኣብ ኤርትራ ተዋሳኣይ ከመይ ክኸውን ኣለዎ ተባሂሉ ምስ ተሓተተ ቴኖ ከቢድ እዩ ንኹሉ ናይ ፊልም ትካል ከቢድ እዩ
ንሕና ከም ህዝቢ ናይ ነዊሕ ዓመታት ባህሊ ናይ ሲኔማ ኣለና ኤርትራ ዘደንቕ ቲያትር ኣለዋ ህዝባ ኸኣ ጽባቐ ናይ ቲያትርን ሲኔማን ይርዳእ እዩ እንተኾነ ግን ብርዱእ ምኽንያታት ንዓሰርተታት ዓመታት ተቋሪጹ እዩ ዓበይቲ ኣያታትና መሰረት ኣትሒዞምናዮም ብሓፈሻ ግን እቲ ግዜ ሲኔማን ካልእ መዳያት ናይ ስነ ጥበብ ክምዕብል ኣይሓገዘን መወዳእታ ድሕሪ ነዊሕ ዕረፍቲ ምጀመርና ኸኣ ዓለም ኣቐዲማ ስጉምቲ ናይ ሲኔማ ዘቃላጥፍ ቴክኖሎጂ ኣብ ኩሉ መዳያት ኣታታትያ ጸኒሓ ስለዚ እንተ ደኣ ምስ ዓለም ክንጓዓዝ ኮይና ኣበርቲዕና ክንጽዕር ቀልጢፍና ክንመሃር ዓብ ወፍሪ ክንገብር የድልየና ከምቲ ዝበሃል ድሌት ናይ ተዋሳእቲ ሰራሕቲ ፊልም ጸሓፍቲ ዓብዪ እዩ ምኽንያቱ ካብ ማእኸል እቲ ጽባቐ ናይ ሲኔማ ድሌትናን ተወፋይነትናን ኣብዚ ሞያ ኣዝዩ ሰፊሕ ምዃኑ ዝርዳእ ህዝቢ ስለ ዝመጻናን ስለ ዝኾነ ኸኣ በንጻር ዘጋጥሙና ሕፅረታት ኩሉ ግዜ ናብዚ ሞያ ንጎይ ኢድካ መሃብ ቀሊል እዩ ግን ኣይንገብሮን ኢና ምኽንያቱ ዛንታና ሓደ መዓልቲ ክንገር እዩ ኢልና ስለ እንኣምን እምበር ዝኸበርኩም ተኸታተልቲ ሲኔማ ሰመረ ንሎሚ ዝብልናዮ ትሕዝቶ እዚ ሰማዕኹሞ እዩ ነይሩ በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽብቑ ንምንየልኩም ክቡራት ተኸታተልትና ከም ወትሩ ስታፊኹም ኣብ መደብና ዕዙ ስለ ዝኾነ ርእይቶ መረምታን ነቐፌታን ኣብ ምሃብ ኣይትሕመቑ ከምኡውን ብወገንና ክቐርብ ኣለዎ ትብልዎ መደባት ጆባ ክንብለኩም ወትሩ ቁርባት ኢና ዘለና ኣብዛ መደብኩም ድማ ክቐርብ ኣለዎ እትብልዎ ስነ ጥበባዊ ኣብ ኮመንት ክትጽሕፉልና ኢና ንላቦ ኩሉቲ ዝቕጽል መደባትና ኣብ ሰዓቱ መታን ክበጽሐኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናግዕን ትሕዝቶታት ክሳብ እንራኸብ ሰላም ጥዕናን ራህዋን ንኹልና ሰሰና እዩ